ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኦልራይት፣ ኣብርሃለ ወዲ ሓወበይ፣ ደሓን ኣለኹም? ያ፣ ከምቲ ልሙድ ከዓ ሓበሻ ኤዱኬሽን መፂና ኣለና ኣሕዋት። ከም ትሪእዎ ዘለኹም the big beautiful bills ኢና ክንሪኣ። እንታይ ይመስል፣ ብሃውስ ጥራይ ሓሊፉ ዘሎ፣ ገና ናብ ሴኔት ከይዱ ኣሎ። ካብ ሴኔት ናብ ፕሬዚደንት ክሓልፍ እዩ። ሶ እንታይ ትሕዝቶኣ ነታ big beautiful bills ትበሃል? ኩሉ ማለት ኣይኮነን፣ እቲ ንዓና ከም ሓበሻ ክጠቕመና ዝኽእል ሳመሪ ገይረ ኣምፅኦ ዘለኹ ኣሕዋት። ነዚኣ ኢና ክንርኢ። ክሳብ ንስኹም ሸር ትገብርዎ፣ ንሕና ከዓ ንእሽተይ መሰጋገሪ ሙዚቃ ክንበኩም እሞ፣ ብርሃለ ወዲ ሓወበይ፣ ሓንሳብ እስኪ ኢንጆይ ግበርዮ ምስ ማሕራይ። ዓጊበልኪ፣ ዓጊበልኪ ብእውነት፣ ዓጊበልኪ። ስዋሕ ዶ ተኣሊኹ ዓዲ መጻ፧ ስዋሕ ዶ ተኣሊኹ ዓዲ መጻ፧ ስዋሕ ዶ ተኣሊኹ ዓዲ መጻ፧ ኣሸዊናና፣ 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 ዓይነይ ኣሸዊናና ሃረር እዩ። ዓደይ፣ ዓደይ ናፊቐናይ። ብኣየር ገይረ ብኣውቶቡስ ሓላል። ኣሸዊናና፣ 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 ዓደዋ መዓረይ ኣሸዊናና ዕምባባ ናይ ልበይ፣ ዓደዋ ሓላለይ ኣሸዊናና መርዓት ብሌን ዓይነይ። ብኣየር ገይረ ተናፋቒ። ብኣውቶቡስ። ዓድና ለምለም እዩ፣ ዓድና ከምቲ ናይ ቀደም እዩ፣ ዓድና። ዓድና ለምለም እዩ፣ ዓድና ከምቲ ናይ ቀደም እዩ፣ ዓድና። Stop identity thieves in their tracks. All right, thank you, Maharai. We love you so much, brother. Okay, so let's back to, yes, I know. Yeah, ደውለለይ ዘመን ዳኒ። Thank you guys. Thanks for the comment. So yeah, ኣሕዋት፣ እቲ ቢል እንታይ እዩ ዝመስል ኢና ክንኣቱ። እቲ ቢል ኩሉ ሻዕ እዛ ቪድዮ እዚኣ ነቶም ነበርቲ ናይ USA ወይ ከዓ ነበርቲ ናይ ኣሜሪካ ጥራይ ትምልከት ቪድዮ እያ። ካልእ ንዓና ንካልእ ከትምልከት፣ ትማሊ ባይ ዘ ወይ ሕቶ እዚኣ መፅያ፣ ንዓና ነቶም ኣብ ካልእ ዘለና ከዝምልከት ዶ እዚ ቢል ንዝብል ሕቶ ግን yes። ንምንታይ ንዝብል ሕቶ፣ if you invest ኣብ ናይ USA ካምፓኒታት፣ እዛ ቢል እዚኣ ብጣዕሚ ናይቲ ኢኮኖሚካል ግሮዝ ክሳብ ዝኾነት፣ yes፣ ቁጠባዊ ዕብየት ዘርኢ ቢል ክሳብ ዝኾነ፣ ያ ኢንቨስተር እውን ብዛዕባ እዚ ክሰምዕዎን ክርእይዎን ንላቦ ማለት እዩ። እንታይ ኢና ንብል ዘለና? እዚ ቢል እዚ ፕላን፣ ሶሪ፣ ትራምፕ ኣምፅዎ ዘሎ ንኢኮኖሚ ሽፍት ዝገብር እዩ። GDP ግሮዝ ዝገብር እዩ። GDP፣ ግሮስ ዶሜስቲክ ፕሮዳክት ወይ ከዓ ውሽጣዊ ሃብቲ ናይ USA ዘዕቢ እዩ። ኦኬ፣ እንድሕር ውሽጣዊ ሃብቲ ናይ USA ዘዕቢ እዩ ማለት ተን ቁጠባ like ኣማዞን በል፣ ተስላ በል፣ ፓለንቴር በል፣ ኢንቪድያ በል፣ ኣብአን ኢንቨስት እንድሕር ኮይና ንገብር ኮይና ንሳተን ክዓብያ እየን። ካልእ እቲ ናህና ዴብት እውን ዝዓቢ እዩ። ኦኬ፣ ናህና ዴብት እንድሕር ዝዓቢ ኮይኑ እሞ ኣይጋጮ እንደ ደስ በለ። Yes፣ እቲ ማኒ ዝብል ወይ ከዓ ገንዘብ ቁሩብ ክሓስር ይኽእል እዩ። ኦኬ፣ ቫልዩ ኦፍ ናይ ዶላር ክሓስር እዩ። At the end of the time, maybe ድሕሪ 5 ዓመት ቫልዩ ኦፍ ናይ ዶላር ክሓስር ይኽእል እዩ። ቫልዩ በቃ እታ ሕጂ ትገዝኦ ዘላ ዶላር ድሕሪ 5 ዓመት like more ርካሽ ክትከውን ትኽእል እያ። So ንምንታይ ኣብዚ ዘለኹ፣ if you build asset፣ ሕጂ እንድሕር ኣሰት ሒዝካ ፀኒሕካ፣ special like real estate ንበሎ ወይ ቢዝነስ ንበሎ ወይ ኣብ ስታክ ንበሎ፣ እንድሕር ፀኒሕካ እቲ ቫልዩ ኦፍ ናይ ዶላር ምውራዱ ስለ ዘይተርፎ በዚ ቢል እዚ ንባዕሉ፣ እዚ ቢል እዚ ካልእ ክሪፕቶ ዝኣመሰለ ሕግታት ካልእ ዲሬጉሌሽን ዝመፅእ ዘሎ፣ ስለዚ ንስኻ ተጠቃሚ ኢኻ። ሕጂ ዝገዛእካዮ ገዛ ንበላ ዋላ 500 400 ሂብካ ገዚእካ ድሕሪ 5 ዓመት ድሕሪ 6 ዓመት gonna be about 800 900። ሕጂ ገዛእካያ ንሓንቲ ሸር 200 300፣ like ድሕሪ 3 ዓመት 4 ዓመት it's gonna be up። ምክንያቱ እቲ ማኒ ሳፕላይ መዓት እዩ ዝመፅእ ዘሎ። ትራምፕ ቴክኒካሊ እንታይ ይገብር ኣሎ ሕጂ? ትራምፕ ሲ ማኒ ፕሪንት ይገብር ኣሎ ናብ ቁጠባ ኣሕዋት። That's all። ስለዚ ማኒ ሳፕላይ ይመፅእ ስለ ዘሎ፣ ማኒ ሳፕላይ እንድሕር መፅኡ ሞር ኢንፍሌሽን ክመፅእ፣ ሞር ኢንፍሌሽን እንድሕር መፅኡ ከዓ ሞር ዕዳ ኣለና፣ ሞር ዴብት ክመፅእ፣ ሞር ዴብት ኣለና። Then እንታይ ክፍጠር ሽዑ? እዚ value of dollar is gonna be less። Value of dollar less ማለት ከዓ እቲ ናትካ ኣሰት ቢግ ማለት እዩ። ያ ድሕሪ 4 ዓመት ድሕሪ 5 ዓመት ክትገዝኦ እንድሕር ኮንካ፣ yes, of course ክኸብር እዩ ሽዑ። እስኻ maybe ናይ 500 ሽሕ ገዛ ሽዑ ናይ 700 ናይ 800 ናይ 900 ክትገዝኣ ትኽእል ኢኻ፣ ምክንያቱ እቲ ቫልዩ ኦፍ ዶላር እንድሕር ሓሲሩ። So let's go to the bill። ንዝኾነ ኢንቨስተር ዝምልከት እዩ። Is that good idea ትራምፕ ዝገብሮ ዘሎ? Yes and no። ምክንያቱ ትራምፕ ዝጥምቶ ዘሎ it doesn't matter ኣሕዋት፣ እቲ ዕዳ ዋላ ዴብት ላዕሊ ይኽእል። Okay, how economically growth ልዕሊ 3 ፐርሰንት፣ ካብ 3 ስጋብ 5 GDP ግሮዝ ይገብር በሃላ እዩ። Okay, that's good one። Then ሽዑ ንሕና እቲ ዴብት ዕዳ ፕላስ GDP ሬሾ ኢኻ ትኸይድ። So እንድሕር ኢኮኖሚካል ግሮዝ እንዳዓበየ ዝዓብልዩ ናይ US ቁጠባ፣ ወላ ሎን እቲ ዕዳ ዘለካ ይዕበ ደኣ እምበር እንድሕር ኢኮኖሚ ቢግ ዓብዩ እንድሕር ተመቒሉ ሬሾ ሎወር ክኸውን ይኽእል እዩ። Who cares ብዛዕባ ዕዳ? ዝዓነቱ እዩ ፕላን ናይ ትራምፕ። Alright, let's go to explain። ድሓን እዚ ቀስ ኢልካ በይኑ ቪድዮ ዝስራሕ እዩ። ኦኬ፣ እንታይ እንታይ ኣማሊኣ ዘላ እታ ቢል ክንሪኣ ኢና ከም ኩሉ ሻዕ። Alright, markup in here. Okay, so ተስፋ ገብር ክትርእይዋ። I know ኣብዚ እውን ይርኢ ኣለኹ ብዛ ካልእ ኮምፒውተር። So ሃውስ ሕጂ ኩሉ ሻዕ ሕዝዋ ኣሕዋት፣ እቶም ሓደሽቲ ማለት ኣብ ቻነል ብዙሕ ሰብ ሓደሽቲ እናመፃኹም ተዓብዩ ትመፁ ስለ ዘለኹም ሰለስተ ነገር እዮም። ሓደ ሕጊ ኣብ USA ክሓልፍ እንድሕር ኮይኑ ሃውስ H ክብላ፣ ሴኔት and ፕሬዚደንት፣ ሰለስቲኦም ኣብዚ ኣለዉ። እዞም ሰለስተ ኣካላት እዮም ቢል ዘሕልፉ ኣሕዋት። ቢል ክብል ከለኹ ዝኾነ ናብ ሕጊ ዘሕልፉ። ንኣብነት ዝኾነ ቢል በዚ ክመፅእ ይኽእል እዩ፣ ብፕሬዚደንት ክመፅእ ይኽእል እዩ። ኦኬ፣ ብፕሬዚደንት ክመፅእ ይኽእል ቢል፣ ብፕሬዚደንት መፂኡ ናብ ሴኔት ክኸይድ ይኽእል እዩ። Change this, come on። ናብ ሴኔት ክኸይድ ይኽእል እዩ። Oh no, I don't like that. Here you go። ናብ ሴኔት ክኸይድ ይኽእል እዩ። Then And then ናብ ሃውስ ክኸይድ ይኽእል እዩ። ከምዚ እናበለ ክቕፅል ይኽእል እዩ። ስለዚ እቲ ቢል እንድሕር ብፕሬዚደንት፣ ንኣብነት እዚ ቢል እዚ ብፕሬዚደንት እዩ ተበጊሱ። ኦኬ፣ ኣብ ሓሳብ ናቱ እዩ፣ ኣይድያ ናቱ እዩ፣ ናይ ትራምፕ ኣይድያ እዩ። Then ናብ ሃውስ ከይዱ፣ ካብ ሃውስ ነዚ ቢል እዚ ኮሚቲ ወፁ። እቶም ኮሚቲ ነዊሕ ግዜ ተኻቲዖም እዮም ነዚ ቢል እዚ። ነዊሕ ግዜ ምስ ተኻትዕሉ ሕጂ ወዲኦም እዚኦም ሃውስ ፓስ ገይሮም እዮም፣ ኣሕሊፎም እዮም። Done, House is done. ሽዑ ናበይ ከይዳ ኣላ እዚኣ? ናብ ሴኔት ከይዳ ኣላ። እዞም ሴኔት ከዓ ከባቢ 100 ሰባት እዮም። Alright፣ እዚኦም 435 እዮም። 100 ብዚ ኣለዉ። እዚ ከዓ ፕሬዚደንት ተቃዋሚ። እዞም ውልቀ ሰለስቲኦም ግሩፕ እዚኣቶም ነታ ቢል ክፍርሙላ ኣለዎም ክትሓልፍ እንድሕር ኮይና። ክፍርሙላ ክብል ከለኹ ከሕልፍዋ ኣለዎም ብስምምዕ። Alright፣ ሕጂ ካብ ሃውስ ወዲኣ ናብ ሴኔት ከይዳ ኣላ። እዞም ሴኔት 100 ሰባት እዚኣቶም ገና እዛ ቢል እዚኣ፣ እዛ ሕጂ ዘንበልኩም ቢል ክካትዑላ እዮም። ክካትዑላ እዮም። Maybe ወርሒ ክትውድእ ትኽእል እያ። By the way፣ ቅድሚ ጁላይ፣ ሕዙኒ፣ ጁላይ 4 መዓልቲ ናጽነት ናይ ዩኤስኤስ ካብ ዞን ቅድሚኡ ዘሎ እዛ ቢል እዚኣ ክትሓልፍ ኣለዋ። ቅድሚኡ ዘሎ እዛ ቢል እዚኣ ትራምፕ ክፍርም ኣለዎ፣ ናብ ሕጊ ክቕይር ኣለዎ እዩ እቲ ዕላማ። So እዚኦም ወዲኦም ስለ ዝኾኑ ዳን ወዚኦም ናብዚኣ ከይዳ ኣላ። እዚኦም ልክዕ እታ ናይ ሃውስ ከም ዘለዋ እንተሕሊፎማ ጸገም ኣይኮነን። ማለት ክካትዑ ይኽእሉ እዮም፣ ወርሒ ክወስዳሎም ይኽእሉ እዩ፣ ክልተ ሰሙን ክወስደሎም ይኽእሉ እዩ። ናቶም ወዲኦም እንድሕር ናብ ፕሬዚደንት ዴስክ ከይዳ ትራምፕ ክፍርመላ ጥራሕ እዩ ዘለዎ። እዚኣ ዳን ተወዲኣ፣ ሕጊ ትቕየር፣ ሽዑ ሎው ትቕየር። ስቲል ግን ኣብዚኣ ስለ ዘላ ኮሽን ማርክ ክገብራ እየ። ኣብዚ ሴኔት ስለ ዘላ ገና ሴኔት ነዚ ዝብሎ ዘለኹ ሕጂ ብዘምፅኦ ክካትዑሉ እዮም፣ ዘይክቕበልዎ ክእሉ እዮም። ኦኬ፣ እንድሕር ምቅያር ኣምፂኦም፣ ለሰይ እዚኦም ምቅያር ኣምፂኦም እንድሕር እታ ቢል ኣሕሊፎማ ካብ ዝነበር እንድሕር ቀይሮም ተመሊሳ ናብ ሃውስ ክትመፅእ እያ። ሽዑ ሃውስ ከዓ ነቲ ሴኔት ቀይሮሞ ዘለዉ ይዓግብሉ ዶ? ዓጊቦምሉ ዶ? Then እንተ ዓጊቦምሉ ከዓ ንሳቶም ኦራይት፣ እዚ ጌርኩሞ ዘለኹም ዓጊብናሉ ኢና፣ ብኡ ክንከይድና። ዘን ካብ ሃውስ ናብ መን ክትከይዳ? ናብ ፕሬዚደንት ሳይን ገብራ እዩ። ሕጂ እዚ ቢል እዚ I don't think so ኣሕዋት፣ ዲሞክራቲክ and ሪፓብሊካን ብስምምዕ ዘሕልፍዎ ሕዝን እዩ። ናት እዩ። ኣብ ግዜ ኮቪድ ርኢና ኢና። እቶም ኣብ ሓበሻ ኤዱኬሽን ሓደሽ ዘይኮንኩም፣ ኣብ ግዜ ኮቪድ ሓበሻ ኤዱኬሽን ባይ ዘ ወይ በዚ ቢል እዚ ኢና ጀሚርና ሓበሻ ኤዱኬሽን ክንወፅእ ከለና። ኣብ ግዜ ኮቪድ ርኢና ኢና። ሪኮንሲሌሽን ዝበሃል ኣሎ ኣሕዋት። እንታይ ኢና ንብል ዘለና ሕጂ እዚ? I don't think so ዲሞክራቲክ ነዚ ቢል ዝሕግዞ። ኦንሊ ሪፓብሊካን ጥራሕ እዮም ክሕልፍዎ ዝኽእሉ። ኦራይት፣ ዝተፈላለዩ ዓይነት ቢል ኣሎ። ክሳብ ክልተ ግዜ ሰለስተ ግዜ፣ on average I think so ሰለስተ ግዜ ይምልከቶም እዩ። ባዕሎም ጥራይ ሪፓብሊካን ክሕልፍዎ ዝኽእሉ ቢልስ ማለት እዩ። ስለዚ እዚኦም 100 ዘለዉ እንድሕር 50 ካብዚኣ ፅበይ 60 እንዲ 60 ሰባት ክመርፅዋ ኣለዎም ነዛ ቢል እዚኣ ክትሓልፍ ስትሬት። ግን I don't think so 60 ሰባት ዝመርፅዋ። ኦኬ፣ ሴኔተርስ 50 ፕላስ ሶም ስለ ዘለዉ ፕላስ ቫይስ ፕሬዚደንት መፂኡ ዓሪቑ ከሕልፋ ክእል እዩ። ሪኮንሲሌሽን ቢል ክትሓልፍ ትኽእል። እዛ ቢል እዚኣ ኖ ማተር ክትሓልፍ እያ ማለት እዩ። ምልዋጥ ግን ክህሉ ይኽእል። ኦኬ፣ ሕጂ ሕዝዋ ኣብ ሴኔት እያ በፂሓ ዘላ። ሃውስ ሕሊፎማ እዮም፣ ኣብ ሴኔት በፂሓ ኣላ። ካብ ሴኔት እንድሕር ሓሊፋ ፕሬዚደንት ብሓደ መዓልቲ ክፍርመላ እዩ። ንሳ ኣብኣ ትኽእል። ኦኬ፣ ሶ ኣብ ውሽጢ እዛ ቢል እዚኣ እንታይ ኣሎ ንዝብል ሕቶ ኢና ክንመፅእ። ኣብ ውሽጢ እዛ ቢል እዚኣ እንታይ ኣሎ? መጀመርያ እዛ ቢል እዚኣ፣ again፣ እዚኣ ከምፃ፣ እዛ ቢል እዚኣ ከባቢ፣ ሕዝን እዚኣ ከባቢ ነቲ ዘሎ ዕዳ ከባቢ 2.7 ትሪልዮን ክትውስኸሉ እያ። On average 37 ትሪልዮን ሎን ኣለዋ ዩኤስኤ፣ ዕዳ ኣለዋ። እቲ ትሬጀሪ ቦንድ ንብሎ፣ እቲ ካልእ ንብሎ፣ ካልእ ሃገራት ዝገዝኦ፣ ካልእ ኢንቨስተር ዝገዝኦ ዕዳ ክንድዚ ክኸውን ኣለዋ ዩኤስኤ። ነዚ ዕዳ እዚ በዛ ብሰንኪ እዛ ቢል እዚኣ፣ I'm not speaking ብዛዕባ ካልእ ስፐንዲንግ ኣይዛረብ ዘለኹ፣ ብሰንኪ እዛ ቢል እዚኣ ከባቢ 2.7 ትሪልዮን ይኸውን ዕዳ ናብዚኣ ክውሰኽ ክእል እዩ within 10 years ይብሉ ኣለዉ። What? Yes, Trump printing money ኣሕዋት። Technically, okay, why he's doing that? ዕዳ እንዲ ዝውስኸልና ዘሎ። Alright, yeah, ንሕና ነዚ ናህና ጀነሬሽን፣ ነዚ ናህና ዘለና ወለዶ maybe like 60 ትሪልዮን፣ ድሕሪ 10 ዓመት እዚ 37 ትሪልዮን ዘሎ ክንደይ ክንሪኦ ንኽእል ኢና መሲልኩም? On average 2 ትሪልዮን እንዳተወሰኸ እዩ ዝኸይድ። Maybe ልዕሊ 60 ትሪልዮን ክንርኢ ንኽእል ኢና። እዚ ገንዘብ እዚ ኣበይ ኣሎ? ኣብ ዕዳጋ ኣሎ፣ ኣብ ማርኬት ናይ ዩኤስኤ ኣሎ፣ ኣብ ቁጠባ ኣሎ። ዕዳ እዩ፣ መሳርሒ እዩ። ስለዚ ናይዚ ተበላፂ፣ ናይዚ ዕዳ እዚ ተጠቃሚ ኩን ወይ the government has loan፣ ካብዚ ፕሪንት ኮይኑ ዝመፅእ ዘሎ ገንዘብ ንስኻ እንታይ ኢኻ ትውንን? ናይ 1 ሚልዮን፣ ናይ 500,000፣ ናይ 200,000፣ ናይ 50፣ ናይ 40,000 እንታይ ኢኻ ትውንን? ምክንያቱ ድሕሪ ተወሰነ ግዜ ሕዝኑ እዚ ቢል እዚ ተቐይሩ ነዚ ዕዳ እዚ ክብርትዕ ስለ ዝኽእል፣ especially next generation of us big ክኸውን እዩ፣ ክኸፍልዎ እዮም። ብምንታይ እዩ ክኽፈል? ብቀረፅ። ሃይ ቀረፅ ክኸውን ኣለዎ። So እዚ ሕጂ ዝህበና ዘሎ ኣድቫንቴጅ ድሕሪ ግዜ maybe ድሕሪ 10 ዓመት ንበሎ ሞር ቀረፅ ኮይኑ ንሕና ክንከፍሎ ኢና ከም ዕዳ ኮይና። So that's why ዕዳ እንዳዓበየ ስለ ዝዓቢ ዘሎ፣ ደብት ናይ US እንዳዓበየ ስለ ዝዓቢ ዘሎ፣ ትሬጀሪ ቦንድ ተሪኢኹሞ 10 years yields high ኮይኑ፣ ቁጠባና ኢኮኖሚ ብኸምኡ እዩ ዳውን ክኸውን ኮይኑ። Why? Because of these bills. Trump is printing money. Trump is bringing money to the market. ስለዚ እዚ ዕዳ እዚ፣ እዚ ቢግ ቢል እዚ ዝዓቢ ዘሎ፣ እዚ ቢግ ቢል ዝመፅእ ዘሎ፣ ፕላስ ምስዚ ዕዳ እንዳዓበየ ዝዓቢ ዘሎ፣ ኦኬ፣ USA ቢግ ዕዳ ክህልዋ እዩ። ቫልዩ ኦፍ ዶላር እንታይ ክትኮን እያ ሽዑ? ርካሽ ክመፅእ እዩ። ኢንፍሌሽን። Then ርካሽ ክንብል ከለና ነቲ ኣሰት ዘለዎ፣ ነቲ ሃብታም is gonna be ሃብታም፣ ነቲ ድኻ ታሕቲ ዘለና ንሕና ንኸነርክቦ ነዚ ክኸብደና እዩ ሽዑ። ንመለስ ዓድና ኤርትራ እንድሕር ተመሊስና፣ ገዛ ክትገዝእ ትኽእል ካብ ኤርትራ? ኣብ ኣስመራ ገዛ ክትገዝእ ትኽእል? ደሞዝ ዋላ መምህር ኩን ካልእ ኩን፣ ኩልና ነርና ኢና እቲ ፊልድ ማለት እዩ። No, you cannot, right? ፊቸር ኦፍ USA እውን ከምኡ እንዳኾነ እዩ ዝመፅእ ዘሎ ኣሕዋት። እዚ maybe 10 years እዚ ብሰንኪ እዚ ዕዳ እዚ፣ ብሰንኪ ንባዕሉ ክሪፕቶ፣ ብሰንኪ እዚ ሮቦትስ and ካልእ ካልእስ we may not buying እቲ ድሪም ዝበሃል ወይ ከዓ ድሪም ሆም ዝበሃል ኣብ USA ክንረኽቦ ኣይክንክእልን ኢና። Alright, because of all this shit. Okay, ሕጂ እሞ እንታይ ክንገብር ኣለና ንዝብል ሕቶ፣ not personal advice, not personal finance ኣብዚ የለናን። We have to be ናይዚ ተኻፈልቲ ክንከውን ኣለና no matter what። ምክንያቱ in the future ነገራት ክኸብር እዩ። ብሰንኪ እንታይ? ብሰንኪ ዕዳ ይዓቢ ኣሎ፣ ብሰንኪ ክሪፕቶ መፅዩ፣ ብሰንኪ ሮቦትስ መፅዩ፣ ብሰንኪ ቻይና ምውድዳር፣ ብሰንኪ ብሪክስ ካምፓኒ። All this is coming to USA. Then this beautiful ትውንኖ ሃውስ ድዩ ትውንኖ ቢዝነስ ድዩ out of reach ክኸውን እዩ። All right, let's back this bill. So the bill expected ማለት ከባቢ 2.7 ትሪልዮን ክትውስኻ። Then about 1 ትሪልዮን ከዓ ሴቭ ኣሎ። እዚ 1 ትሪልዮን ካበይ ካበይ ክመፅእ ኣሕዋት መሲልኩም? እቶም ፉድ ስታምፕ ትወስዱ ኣሕዋት ዘለኹም፣ እቶም ሜዲከር ዘለኩም ኣሕዋት ናትኩም ክጎድል እዩ ሕጂ። I know እዚ ርእሲ እዚ ክዛረበሉ ቁሩብ ክብድ ዝበለ እንድዩ። እንታይ እዩ ዘለኩም? ዝኾነ ሓድሽ መፂ ሰብ ፉድ ስታምፕ የድልዮ እዩ። Of course ሜዲከር የድልዮ እዩ። ኦኬ፣ እዚ ግን ከባቢ 1 ትሪልዮን ይኸውን ክቕነስ እዩ። Technically Trump is going ኣሕዋተይ። ሂለሪ እንታይ ኢላትኩም? Sorry, not Hillary, ካማላ ሃሪስ እንታይ ኢላ መሲልኩም? Hey, Trump is going with the billionaires. Trump is going with the millionaires. Trump is going with the ሃብታማት። This is here you go. ኣነ ፉድ ስታምፕ ዝወስድ እንድሕር ኮይነ፣ ኣነ ሜዲከር እንድሕር ኣለኒ ኮይኑ፣ ንዕኡ ካት ክገብሮ እዩ ናይ ሓደ ከባቢ 1 ትሪልዮን ይኸውን is within like 10 years according this bill. እዛ ቢል እዚኣ ምስ ሓለፈት እቶም ፉድ ስታምፕ ንወስድ ኣብ ፉድ ስታምፕና ምቕናስ ክንርኢ ኢና። እቶም ሜዲኬድ ንጥቀም ከዓ ኣብኡ እውን ምልውዋጥ ክንርኢ ኢና። Alright. ሳልሳይ ኢሚግሬሽን ቢል ዝሓለፈ ኣሎ፣ ከምፀአ ንእሽተይ ክትንክፎ እዩ። ኦኬ፣ so እዚ ኣሕዋት ፖዚቲቭ ኣለዎ፣ ኔጋቲቭ ኣለዎ። ቀዳምነት እቲ ፖዚቲቭ እንታይ ይመስል ክንሪኦ ኢና። Alright, one to one ኢለ ኣብዚ ተኣሽም ገይረ ኣለኹ፣ ሶርስ እውን ተጠቂመ። So ቀዳማይ ኣብ ቀረፅ ንረኽቦ መኽሰብ እዩ ኣሕዋት። Tax cut for individuals and business, like ንውልቀ ሰባትን ንቢዝነስን። Yes, Trump is happy ኣብ ናይ ታክስ ብጣዕሚ ክፃወት። Alright, እዚ ታክስ ዝገብሮ ዘሎ ካበይ ኢንካም እትዎ ኣሎ እንተልኩምኒ፣ ዋን ታሪፍ ቀረፅ፣ ናምበር 2 ኢንቨስትመንት ኣብዚ ዝገብራ ዘለዋ ዓበይቲ ካምፓኒታት። ካብኡ ኣታዊ ኣለኒ፣ ነዚ ቀረፅ እዚ ዝገብሮ ዘለኹ ሕጊ ከጉድለሉ እየ ንሰብ ይብለና ኣሎ። ግን the positive ways ንኩልና ዝጠቅም እዚኣ ክንርኢ። ቁፅሪ 1 ኣብ 2017 ሪዳክሽን ኣክት ወይ ከዓ ናይ 2017 ቢል ኣሕሊፉ ነይሩ እዩ ትራምፕ ፕሬዚደንት ከሎ። ሽዑ ዘሕለፍክዎ ቢል ኣብ ናይ ኢንዲቪጁዋል ታክስ ይኹን ወላ ኣብ ናይ ስቴት ታክስ ይኹን ትራምፕ ፐርመናንት ክገብሮ ይብለና፣ ንቀፃሊ ይብለና ኣሎ። እንታይ እዩ? ታክስ ብራኬትስ ኣሕዋት። እቲ ታክስ ብራኬትስ ትራምፕ መፅዩ እዩ ቀይርዎ። ታክስ ብራኬትስ I know ብዛዕባ እዚ ሰሪሐ ኣለኹ ቪዲዮታት ናይ እዚ ታክስ ብራኬት 10%፣ 12%፣ 22፣ 24፣ 32፣ 35፣ 37 ትራምፕ መፅዩ ቀያይርዎ። 12 ነበረ 15% ንኸፍል ኢና። ኣብዚ ቢግ ዝኾነ ሴቭ ማኒ ትራምፕ ቀይሩልና እዩ። This is a big advantage። እዚኣ ዘላ እዚኣ ሲ ፐርማናንት ክትከይዳ፣ እዚኣ ስጋብ ኣብ መወዳእታ እዚ ዓመት እያ ክትውዳእ ተሓሲባ ነይራ። ሕጂ ግን መፅየ ፐርማናንት ክገብራ እዛ ታክስ ብራኬት እዚኣ። The highest tax bracket እንድሕር ንስኻ ልዕሊ 609,000 ኢንካም እንተሊካ ብዓመት ሲ 37 ይብለላ። እዚ ክብል ከለኹ ሲንግል ማለት እዩ። እንድሕር ኣብ ጆይንት ኮንካ ከዓ 731። ብዛዕባ ታክስ ሰለስተ ቪድዮ ኣለኒ፣ ኣብ ናይ ሓበሻ ኤዱኬሽን ከይድኩም ኣብቲ ፕሌይሊስት ኣለኩም ክትመሃርዎ ትኽእሉ። So this is a big advantage። እዚኣ ዘይምቕያራ ንዓና ሓደ ቢግ ኣድቫንቴጅ እዩ። Yeah, that is, yes። እቲ 2.7 ትሪልዮን ዝመፅእ ኣብዚ ንኸፍሎ ነበርና፣ ቀደም ዝኽፈል ነበረ፣ ሕጂ ሴቭ ክንገብርና ሓደ። This is good advantage። ግን ዕዳ እዩ ዝመልእ ዘሎ ደስ በለ። Yeah, who cares ብዛዕባ tomorrow? Let's build with it ማለት እዩ። Number two, no tax for tips ዝበለና፣ no tax for overtime ዝበለና። ኣሕዋት፣ look this። ቲፕ ትወስድ እንድሕር ኮንካ፣ ኣብ ረስቶራንት ትሰርሕ፣ ኣብ ገለ ትሰርሕ እንድሕር ኮንካ፣ ቀረፅ ዝበሃል ኣይትኸፍለሉ። ኦቨርታይም ከዓ ቀረፅ ኣይትኸፍለሉ። Let's say እንድሕር ንስኻ 30 ቅርሺ ትኽፈል ኮንካ ንሰዓት፣ ኦቨርታይም እንድሕር ሰሪሕካ 1.5 ኣዋር ዝኸፍላ ካምፓኒ ኣለዋ። ስለዚ ልዕሊ 8 ሰዓት፣ 9 ሰዓት ሰሪሕካ ናይቲ ሓንቲ ሰዓት ሲ ከባቢ 45 ቅርሺ ትኽፈል ኣለኻ ንሰዓት ማለት እዩ። So ናይዘን ገንዘብ እዚኣትን ናይ ኦቨርታይም ዝኽፈል ናይተን 15 ቅርሺ የሎን ይብለና ኣሎ። ናይ ምንታይ ደኣ? ናይተን 30 ቅርሺ ግን በታ ናትካ ኣኮርዲንግ ታክስ ብራኬት ኢኻ ትኸፍል ይብለካ ኣሎ። Beautiful። This is beautiful። Okay, you got tips and overtime፣ መዓት ገንዘብ ዝርከብ ማለት እዩ። ኡበር ድራይቨርስ ኣለኹም፣ ቲፕስ፣ I don't know፣ ክሌም ትገብርዎ ዶ ከመይ ትገብርዎን፣ ዋላ ክሌም ተገብርኩሞ ሕጂ like no tax። እዚኣ ግን ኤክስፓየር ክትከውን እያ ኤንድ ኦፍ ናይ ትራምፕ ተርምስ 2028። ሕጂ እንታይ ዝገብር ዘሎ ትራምፕ ኣሕዋተይ? ኣብዚ ንሕዝኒ ካብዚ ሴቭ ንገብሮ ገንዘብ ንሕና ኤክስትራ ገንዘብ ኢና ንርኢ። It's a lot of money። ኣብ ካልኩሌሽን ደሓን፣ ኣብ ታክስ እውን ክንሪኦ ኢና ደሓን። መዓት ገንዘብ ኣሕዋት። እዚ መዓት ገንዘብ እዚ ሴቭ ንገብሮ ዘለና ገንዘብ እዚ ንሕና ስፐንድ ክንገብሮ ኢና፣ ክንሕንሽሾ ኢና። ምስ ሓንሸሽናዮ እቲ ናህና ታርጌት ናይ ትራምፕ GDP must be grow 3% or above። So ናይቲ ዘለና ዕዳ ደብት who cares, we have growth income ክህልወና ይበሃለ። Good። Number three፣ ኣብ ኣሜሪካ ተሰርሐት መኪና፣ እዚኣ ሕዝዋ፣ ኣብ ኣሜሪካ ተሰርሐት መኪና፣ ናይ ኣሜሪካ መኪና እንድሕር ኣብ ዝተሰርሐ ገዚእካ ንስኻ ኢንተረስት ዲዳክሽን ኣለካ ክሳብ 10,000 ይብለና ኣሎ። What? This is big money ትሕዋት። እዚ 10,000 ኣብ ታክሲ ካብቲ ዘለካ ኣታዊ ኢኻ ዲዳክሽን ትገብሮ፣ ተጉድሎ ማለት እዩ። እዚ ክብል ከለኹ ግን ሕዝዋ ኣሕዋት፣ ኣታዊኻ ሲንግል ድሕር ኮንካ 100,000 እንተኮይኑ ፉል 10,000 ክትወስድ ትኽእላ። ካብ 100,000 ንላዕሊ እንድሕር ኮይኑ ኣታዊኻ ሲንግል ኮንካ ግን ፌዝ ኣውት ዝበሃል ኣሎ፣ እንዳተቐነሰ ይቕነስ ማለት እዩ። ድሓን እዚ ኩሉ እቲ ቢል ምስ ሓለፈ ፅቡቅ ጌርና ከነፅርዮ ኢና፣ ኩሉ ብካልኩሌት ጌርና። ከምኡን ሰብ ሓዳር እንድሕር ኮንካ 200,000 እንድሕር፣ ክስካብ 200,000 ዘሎ ኣታዊኻ 100% ትወስዶ ኢኻ፣ 10,000። ሶሪ፣ ካብ 200,000 ንላዕሊ እንድሕር ኮይኑ ኣታዊኻ ግን ፌዝ ኣውት፣ ብሬክ ኣውት እንዳገበረ ይኸይድ፣ እንዳጎደለ እንዳጎደለ ይኸይድ። What? Yes። እዚ ከዓ ክልተ ዓይነት ዲዳክሽን ኣለና ኣብ ታክስ ንሕና፣ ስታንዳርድ ዲዳክሽን ፕላስ ኣይተማይዝድ ዲዳክሽን ዝበሃል ኣሎ። ደን ንስኻ ዋላ ስታንዳርድ ዲዳክሽን ውሰድ ዋላ ኣይተማይዝድ ዲዳክሽን ውሰድ፣ እዚኣ ናይ መኪና ዲዳክሽን ሲ ተወሳኺ ኤክስትራ እያ ብለካ። Another save money። ልክዕ፣ let me, if I have any calculation ትማሊ ክላስ ምፃ ኾነ። Let's say, okay, let me stop this። ሞርጌጅ ካልኩሌተር ከነምፅእ ንኽእልና፣ just ከም መኪና ክትሓስቦ ትኽእሎም ፀገም ኣይኮነን። Alright, let's see this how works። ንኣብነት መኪና ንበላ፣ okay, whatever ዋጋ 60,000 80,000 ገዚእካ ንበሎ። Then down payment ኣይገበርካን፣ ን4 ዓመት፣ 4 years ንበሎ። ኢንተረስት maybe 6 ይኹን ንበሎ። This is boom, calculate። So ንስኻ ን4 ዓመት yearly interest ክንደይ ትኸፍል ኣለኻ? 4,300 ቀዳማይ ዓመት፣ 3,170 ካልኣይ ዓመት፣ 1,984 ሳልሳይ ዓመት፣ 716 ራብዓይ ዓመት። You know why the higher interest ይወስዱ ምዃኖም ካልእ ግዜ ኤክስፕሌን ገብረ። ነዚ ሲ ይብለና ኣሎ፣ ነዚ ኢንተረስት ትኸፍሎ ዘለኻ እዚ ክሳብ 10,000 ሲ ካብ ኢንካምካ ንታክሰብል ንክኸውን ንካይትኸፍል ዲዳክት ክትገብሮ ትኽእል ኢኻ። As long as ናይ USA መኪና እንድሕር ኮይና፣ ኣብ USA ተሰርሐት መኪና እንድሕር ኮይና። Beautiful. This is good ኣሕዋት። This is really great. ግን እቲ ጥቕሚ ኢና ንርኢ ዘለና። Yeah እሞ ዕዳ እኮ ይዓቢ ኣሎ ደስ በለ። Yeah, who cares ብዛዕባ ዕዳ tomorrow? Forget it. We have 14, 15 years. Just let's use it. That's all. Then, all right. ብምቕፃል gonna get share this. ብምቕፃል number like three ሓሊፍና ኢና፣ two ሓሊፍና ኢና፣ ክሳብ 10,000 ኣለና ማለት። Number four, this is the best ever suite. Well, sorry, number four is kind of the same with number three. እንታይ ዓይነት መኪና ክትከውን ኣላ? ናና ቢዝነስ መኪና ኣይኮነትን ኣሕዋት። ፐርሰናል ዩዝ ሎን ናይ መኪና እታ ትጥቀመላ መኪና ናይ ፐርሰናል ክትከውን ኣለዋ። Yeah, እዚ ግን ናይ like እታ መኪና ከዓ ካብዚ ጥሪ 1 እዚ ሕጂ ናይ 2025 ክሳብ ዲሰምበር 2028 ተገዘእት መኪና ክትኮን ኣለዋ ማለት እዩ። Alright, I got double this. Number five. Yes, this is bad for ንኣብነት ተስላ። This is bad for any EV መኪና። This is bad for solar ትጥቀሙ። ንኣብነት ሶላር እንድሕር ኣብ ገዛኹም ዘለኩም ኮይኑ ኣሕዋት፣ ብባይደን ዝሓለፈ ኢንፍሌሽን ኣክት ዝበሃል፣ ኣነ እንድሕር ሶላር ኣብ ገዛ ገብር ደልየ፣ ንኣብነት ናይ 30,000 ድዩ ናይ ገለ ንኣብነት እንድሕር ኮይኑ፣ 30% ናይዚ ምስ ናይ like credit እዝና ዲዳክሽን ኣይኮነ ኣሕዋት። ክረዲት ዲዳክሽን በበይኑ ኣሕዋት። ዲዳክሽን ማለት ካብቲ ኣታዊኻ እንዳጉደልካ ትመፅእ ናብ ፋይናል ታክስ ክትከፍል ተዳልዎ እዩ። ክረዲት ግን እቲ ንመንግስቲ ክትከፍሎ ኣዳሊኻዮ ዘለኻ ገንዘብ ካብኡ ክረዲት ምቕናስ ዝኸይድ እዩ። So ሶላር እንድሕር ደሊኻ ኮንካ ገዛ ብግዜ ባይደን ዝሓለፈ ክሳብ 30% ናይቲ ሶላር ዋግኡ ክትቅንስ ትኽእል ኢኻ። ቅጥ ነይሩ። ኣነን ኤሌክትሮኒክ መኪና እንድሕር ትገዝእ ኮንካ ከዓ ክሳብ 7,500 ዋግኣ ክትቅንስ ትኽእል ኢኻ። ዋላ 30,000 ዋግኣ ኤሌክትሮኒክ መኪና ተስላ እንድሕር ትገዝእ ኣሊኻ ሲ as of now ንስኻ like 22,500 ጥራይ ትኸፍለላ ማለት እዩ። 7,500 ታክስ ክረዲት ተባሂሉ ጋቨርንመንት ዝሓለፈ ይህበካ ማለት እዩ። ሶላር ናይ 30,000 እንድሕር ትገዝእ ኣሊኻ ግን 30% ዳውን ጌርካ ዝተረፈ ጥራሕ ኢኻ ትኸፍል፣ almost 20,000። So እዚ ቢል እዚ ብትራምፕ ስለ ዝሓለፈ፣ sorry፣ ብባይደን ስለ ዝሓለፈ he's gonna cut this, cancel, zero. I am sorry. እቶም ፕላን ዘለኩም እዛ ቢል እዚኣ እንድሕር ሓሊፎም ሶላር ትደልዩ እንድሕር ኮንኩም፣ EV መኪና ትገዝኡ እንድሕር ኮንኩም፣ you have ክሳብ December of 2025፣ ክሳብ መወዳእታ እዚ ዓመት ዕድል ኣለኩም። Yes, let's say ኤሌክትሪክ መኪና ንኣብነት ተስላ ንበላ፣ 100% ተስላ ኣብ USA ስለ ስራሕ እንድሕር ገዚእካ 7,500 ክትረኽበላ ትኽእል ሕጂ። ፕላስ ኣብቲ ወለድ ናይ ወለድ ከዓ 10,000 ከዓ ዲዳክሽን ክትገብረላ ትኽእላ። You just buying is like way low, much add in plus. That's why ትማሊ ተሪኢኹሞን እተን ኩለን ናይ ሶላር ኣብ ፌስቡክ ፖስት ገይረን እየን። ናይ ሶላር ስታክ ማርኬት ይኹና ካልእ ካልእ ይኹና ቢግ ድሮፕ ዝገበራ ማለት እዩ። Alright, number five. So number six, here you go. So ኣብ ታክሲ let's say ኣታዊኻ እንድሕር 60,000 ኮይኑ ኣሕዋት፣ 60,000 ይኸውን ኣታዊ ናይ ሓደ ሰብ። Like ምስ በዓልቲ ቤት ንበሎ 120 ኮይኑ ንበሎ። Then ካብዚ ንታክሲ ዘይትኸፍለሉ ስታንዳርድ ዲዳክሽን ዝበሃል ኣሎ ተጎድሎ ኢኻ። በዓል ሓዳር እንድሕር ኮንካ as of now what is standard deduction ናብዚ ክመፃኩም እየ ሰርች ገይረ ኣሎ። As of now በዓል ሓዳር እንድሕር ኮንካ 29,200 ከተጉድል ትኽእል ኢኻ። ሲንግል እንድሕር ኮንካ 14,600 ከተግድል ትኽእል ኢኻ ናይ ታክስ 2024። Alright, let's go with that. So እዚ ይብለና ኣሎ ትራምፕ፣ no፣ ንስኻ instead of 29,200 ተጉድል፣ no፣ ሕጂ በዚ ቢል እዚ ቀይረልኩም ኣለኹ። ሰብ ሓዳር እንድሕር ኮንኩም እንታይ ይብለና ኣሎ? 32,000። This is big money. Then 32,000 ካብዚ ኣጓዲልካ ካብዚ like 120 ንበሎ፣ big money ናይ ተስዓን ገለ ጥራሕ ኢኻ ቀረፅ ትኸፍል። ነቲ ቀረፅካ according tax bracket፣ tax bracket ከድካ እታ መጀመርያ ዝረኣና። Wow, big saving ኣብዚ። On average እንድሕር ታክስ ብራኬትካ let's say 25% ኮይኑ፣ ኣሕዋት፣ you saved almost ኣብዚ ናይዚ ከባቢ ሂቡካ ዘሎ ኤክስትራ 2000 ሲ 25 ፐርሰንት ሴቭ ትገብር ኣለኻ። ነዚ ቢግ ማኒ ኣሕዋት። Well፣ እዚ ኣብ፣ I know ምናልባት ብዛዕባ ናይ ኣካውንቲንግ ዘይክርድኣና ይኽእል እዩ። እዚ ቢል እዚ እንተሓሊፉ ግን ቢግ ሴቭ ከም ዝገብረልና ዘሎ ገንዘብ ጥራሕ። ካልእ ሲኒየርስ ዓበይቲ ልዕሊ 65 ዕድመኦም ካብኡታት፣ yes፣ in addition ዘለዎም 4000 ይኾኑ ከዓ ዲዳክት ክገብሩ ይኽእሉ እዮም ኢለና ኣሎ። Very good, very good. This is all good. This is really all saved money. Number 8, real estate investor. በይና ክገልፃ እየ ደሓን። Section 168 bonus and 179 section ዝበሃል ኣሎ። Let me pass this. I gotta explain different. ኣብዚ ከዓ ቢግ ዝኾነ ቢዩቲፉል ቢልስ ሓሊፉ ኣሎ። ሪል ኤስቴት ኢንቨስተር ዝኾንኩም ቦም። ምክንያቱ why? Trump is real estate developer። Depreciation, depreciation እንዳበለ ዝገልፃ ኩሉ ሻዕ ስምዕዎ። Great. I will explain this by itself በይና ማለት እዩ። ሕጂ እሳ ነቶም ሪል ኤስቴት ኢንቨስተር ክሳብ ዝኾንኩም። Alright, number 9, child tax credit also። እዚኣ ከዓ ክሳብ 2028፣ 2000 ንሓደ ቆልዓ ኣለና ንሕና ክረዲት ዲዳክት ንገብር ካብቲ ክንከፍሎ ዝግብኣና ንኣንክል ሳም። ወይ ሄይ፣ ሰለስተ ቆልዓ ስለ ዘሎ ገንዘብ ተመሊስዎ ኢልካ ትዛረብ። ኣንታ ኣብርሃለ ወዲ ሓወቦይ፣ ገንዘብ ኣይኮነን ተመሊስዎ፣ ቆልዑ ስለ ዘለዎ እዩ ቻይልድ ታክስ ክረዲት ዝረክብ ዘሎ። ካልእ ኤርንድ ኢንካም እውን ሃይ ዝረክብ ዘሎ። ስለዚ እዚ ከዓ 2000 ነበረ ንሓደ ቆልዓ፣ ናብ 2500 ኢንክሪዝ ገይሩ ኣሎ። ኣን ኣቨሬጅ 208 ቅርሺ ወርሓዊ ንሓደ ቆልዓ ይገብር ኣሎ ትራምፕ። Boom! This is a lot of money. Number 9። ወን እዚ ቢል እዚ ምስ ሓለፈ ደሓን ዋን ባይ ዋን ክንገልፆ ኢና ምስ ታክሲ ኣነፃፂርና ማለት። ቁፅሪ 10። Do you know why? This is እታ ዝበለፀት ከዓ እዚኣ። ንሕና ኣይተማይዝ ዲዳክሽን ድሕር ንገብር ኮይና፣ ክልተ ኢና ኢልና፣ ስታንዳርድ and ኣይተማይዝ። ኣይተማይዝ ዲዳክሽን ንገብር እንድሕር ኮይና ናይ ሜዲካል ዝኸፈልናዮ ድዩ፣ ናይ ላይክ ኢንተረስት ናይ ገዛ ዝኸፈልናዮ ድዩ፣ and then ናይ ፕሮፐርቲ ታክስ ዝኸፈልናዮ ድዩ፣ እዚ ኩሉ ተደሚሩ ካብቲ ናይ ስታንዳርድ ዲዳክሽን እንድሕር ንላዕሊ ኮይኑ ነቲ ዝለዓለ ኢና ንወስድ። ናው እቲ ናይ ፕሮፐርቲ ታክስ 10,000 ካፕ ዝነበረ፣ ካብ 10,000 ወፃኢ የብልካን ኣይትገብርን ኢኻ ዝብል። Let's say ዳላስ ቴክሳስ ትነብሩ፣ ደሓን ዝኾነ ገዛ እንተሊኩም ናይ ላይክ ከባቢ 400 500 ሽሕ፣ ኣን ኣቨሬጅ ፕሮፐርቲ ታክስኹም maybe ልዕሊ 11,000 እዩ። ላይክ ልዕሊኡ ክኸውን ይኽእል እዩ፣ maybe less, not less፣ ልዕሊኡ። So ንስኻትኩም 10,000 ካፕ ኢሉ ተታሒዝኩም ነይሩ። ክልተ ገዛ ዘለኩም let's say እንድሕር 11,000 ኣብዚ ዘለኩም ኮይኑ፣ እንደገና ኣናዘር 12,000 እንድሕር ካልኣይቲ ገዛ ኣለሃኩም ኮይና፣ you will add like 23,000 ዶላር። ነዚ 23,000 ዶላር ሕጂ ብምሉኡ 100 ፐርሰንት ክሳብ 40 ይኸውን ኤክስተንድ ገይረልኩም ኣሎ። ኣብ ዝሓለፈ ግን ክልተ ገዛ እንድሕር ኣሊኩም ወላ 23,000 ፕሮፐርቲ ታክስ ደኣ ክፈል እምበር you'll have a deduction is only 10,000 ካፕ ነይራ። ሕጂ ግን ካብ 10,000 ናብ 40,000 ኢንክሪዝ ገይሩ። This is way big, especially ኒውዮርክ ትነብሩ፣ ዳላስ ቴክሳስ ትነብሩ፣ big advantage. Then that is a deduction too. You're gonna save a lot of money. ኣብርሃለ ወዲ ሓወቦይ ኣብዚ። So annually, also cap include threshold with increase about 1% annual እውን እንዳወሰኸ ክኸይድ like for 10 years. I know እቲ ማተርያል ብዙሕ ዘይክርዳእኩም ይኽእሉ። ነቶም ቪድዮ፣ ሰለስተ ቪድዮ ብዛዕባ ታክስ ዝሰራሕክዎ ተሪኢኹሞ ንዓኹም ክርዳእኩም እዩ። ፕላስ ነቶም ተምሃሮና ዝመሃሩ ካብ ክላስ ስለ ዝመሃሩ ፀገም ኣይኮን። ካልእ ብዛዕባ ታክስ ክላስ ኣለና ኣሕዋት፣ ንምህር ኢና፣ ናይ ላይክ ኤዱኬሽን ኢና ንገብር፣ not personal advice። ካልእ ቁፅሪ 11፣ ሰክሽን 199A። እዚኣ ከዓ ሰልፍ ኤምፕሎይ ዝኾንኩም፣ ታክሲ ዝውሩ፣ ኡበር ትዝውሩ፣ እንዳ ፀጉሪ ትቁንና፣ እንዳ ፅፍሪ፣ እንዳ መቐምቀሚ፣ ድኳን፣ ሊከር ስቶር፣ ጋዝ ስቴሽን፣ whatever ዘለኩም ቢዝነስ ከዓ ኳሊፋይድ ቢዝነስ ዲዳክሽን ዝበሃል ትራምፕ ዘሕለፎ ዝሓለፈ ሕጂ ኤክስፓየር ክኸውን ዝግብኦ he is permanent extended ገይርዎ። ስዊት። ንኣብነት let's say ኣብ ዝሓለፈ ካብቲ ቢዝነስ ኢንካምካ ናብ ኣስ K-1 ኮይኑ ናብ 1040 ክመፅእ ከሎ፣ ኦራይት፣ እቲ ኢንካምካ let's say ካብታ ቢዝነስ እዚኣ 100,000 ረኺብካ ንበሎ፣ 100,000 ካብ ቢዝነስ ኢንካም ኣእቲኻ ንበሎ። ካብዚ 100,000 ብትራምፕ መፂኡ ዝቐነሰልና ኣብ ዝሓለፈ እንታይ እዩ ሂብና ነይሩ? ከባቢ 20%፣ ከባቢ 20,000 ቀረፅ ኣይንኸፍለሉን። As a business qualified deduction ነይሩና። እዚ ክብል ከለኹ ዋላ self employed ኩኑ ዋላ ገለ ክሉ፣ as long as እቶም self employed, if you file Schedule C, this is good for the business. Okay, ሕጂ እንታይ ገይርዋ ኣሎ? No, 20% ነረስ ናብ 23% ወሲኻ ኣለኹ፣ plus this will be permanent ይብለና ኣሎ። Wow, sweet. Instead of 20,000, 23,000 deduction ገብርና። Then instead of 80,000 ዝነበረ ብዝሓለፈ ሕጂ 77,000 ጥራሕ ናብቲ ዘለና with W-2 ዘሎ ድዩ with whatever ካልእ income ና ዘሎ ይውሰኽ። ሽዑ ከይዱ ከዓ deduct ይኸውን with what? ናይ መኪና እንተሊካ ናይ መኪና፣ standard ኻ standard፣ itemized ኻ itemized ካ deduct እንዳገበረ ይገድል። You gotta be smart ኣብዚ ክትፈልጥዎ ኣለኩም ኣሕዋት ነዚ breakdown። This is very good. ኡበር ዲኻ ዝውር፣ ትራክ ዲኻ ዝውር፣ ድኳን ድለካ ዋላ ኣቨር ዘለካ፣ this section is for you ኣብርሃለ ወዲ ሓወቦይ። And then real estate, that's the other section is for you. ካልእ ምስ ቢዝነስ ተኣሰር like ናይ mail፣ ናይ ካልእ developer cost፣ machinery ካልእ፣ እዚ እውን ብጣዕሚ big ዝኾነ expense ፍሉይ ዝኾነ allowance ክትገብሮ ቢል ሓሊፉ ኣሎ። ለሚ number 2 እውን ቁርብ ንእሽተይ refresh ገይረ ክገልፃ እያ፣ ምስ ናህና ዝኸይድ ነገራት ከምፃላ ክፍትን እዩ። Alright, another the best Trump Kids 1000 saving account. ኣሕዋት፣ ሓደ ቆልዓ ዝተወለደ ካብ ጥሪ 2024 ክሳብ ዲሰምበር 31 2028 መወዳእታ term ናይ ትራምፕ ሲ ኣነ government will contribute $1000። እንታይ ኢኻ ትኸፍለሎም ክብል ኣሎ። በይና ቪድዮ ክሰርሕ እየ፣ ፀገም ኣይኮነ። ምስ ሓለፈ ትራምፕ accounts ዝብል Make America Great Again ዝብል account ክትከፍት ኣለካ። ወይ ከዓ ትራምፕ accounts, whatever። Make America Great ነይራስ ናብ ትራምፕ account ቀይሮም ኣሎ። So እንድሕር በዚኣ ትራምፕ account ከፊትካ እቲ federal government contribute $1000 for baby born ኣብ መንጎ እዚ 1000 ቅርሺ። That's a lot of money, I know. ገሊእና ቀሊል ክወስደና ይኽእል። እዚ ኩሉ እንድሕር ኣኪብናዮ as a finance ኣሕዋት penny counts። 1000 ዶላር ኣብኣ ትገብራ፣ then ኣለዋ ሕጊ ናይ ባዕላ። ንስኻ family could add about 5000 add ገብሩ ይኽእሉ እዮም። እቲ distribute ገብሮ ይትኽእል ንኻ እቲ ገንዘብ ክሳብ ወዲ 18 ዓመት። Then you can access about 50% the money per ንትምህርቲ፣ ን higher education፣ ን training፣ ንካልእ ካልእ ንክትከፍለሉ ማለት። This is also ምስታ 529 account ትብል ክትዛመድ እያ። Very good. ቆልዓኹም ግን ኣብ መንጎ ጥሪ 2024 ክሳብ ዲሰምበር 2028 ተወለደ ክኸውን ኣለዎ። ካልእ ናይ HSC ናይ health እውን ኣለና። ዘሕለፎ Big Beautiful Bills ብዙሕ ምሳና ኣይከይድን እዩ ዝገደፍኩ ኣሎ፣ ግን ምስ ሓለፈ ድሓን breakdown እንዳገበርኩም እዚ ኩሉ one by one ቪድዮ ክንሰርሖ ኢና ኣሕዋት። ሓበሻ ኤዱኬሽን እዚ ኩሉ ኣጠቃቅሙ one by one ክሰርሖ ኢና ምስ ሓለፈ። Okay, 13 ኢና በፂሕና ዘለና። Alright, let's go to the greedy now, to the bad news now. I'm sorry, to the bad. ሕጂ alright, there was ዝነበረ ኩሉ beautiful ነይሩ። እቲ bad ነገር ሓደ ንዝኾነ food stamp ንክትወስድ work requirement ገይሮም ኣለዉ ኣሕዋት። Okay, children requirement ኣለዎ፣ age requirement ኣለዎ። So ኣብዚ ኣብ ናይ food detail ክንመፀ ኢና። Let's pass the bill. ሕጂ ንግዜኡ ክሓልፋ እየ። Food stamp ትወስድ እንድሕር ኮንካን እንደገና Medicare ትወስድ እንድሕር ኮንካን ናይ work requirement ገይሮሞ ዘሎ። That is ንስኻ ወይ ከዓ ኣነ no food stamp ክንበካ ንኽእል ኢና፣ ክንሕግዘካ ንኽእል ኢና፣ ግን ገለ portion ክሰርሕ ኣለካ። Medicare ክንበካ ኣለና፣ yes፣ ግን ገለ portion ክሰርሕ ኣለካ ወይ ከዓ ቆልዑ ክህልወካ ኣሎ፣ requirement ኣሎ። ኣብዚ ዋን ከባቢ 1 ትሪልዮን ይኸውን ገንዘብ save ክገብሩ ኣብዚ ይቕንሱ እዮም ዘለዉ ኣሕዋት። ኣብዚ ዋን number 2 ይቕንሱ ኣሎ። A little greedy ዝኾነ detail ስለ ዘለዎ እቲ ቢል ምስ ሓለፈ one by one ክነምፀ ኢና። ግን በዚ ኣጋጣሚ እቶም food stamp ን Medicare ንወስድ እንድሕር ኮይና it's gonna be low all things. All right, ካልእ another bad ትራምፕ ነቲ ናይ ዲፖርቴሽን ዋል you know ብዙሕ ገንዘብ ይስልዓሉ ኣሎ። ብዙሕ ኦፊሰርስ ሃየር ይገብር ኣሎ፣ ኣብቲ ቢል ኣሎ ማለት እዩ። ከባቢ 46.5 ቢልዮን ይኸውን ናብቱ like ሜክሲኮ ቦርደር ክስራሕ ይዋልስ። ብዙሕ ዲፖርቴሽን ኣጀንዳ ኣለዎ። ልክዕ ከባቢ 3000 ይኸውን ኒው ቦርደር ፓትሮልስ ሃየር ይገብር ኣሎ ኣጀንት። 5000 ይኾኑ ኒው like ካስተም ኦፊሰርስ፣ ኣይስ ፈልጦም ደም ሓደገኛታት ሃየር ይገብር ኣሎ። So yes፣ ኣብዚ ከዓ ሞር ዲፖርት ንምግባር ዝዓለመ ፖሊሲ ኣለዎ። Overall his plan is about 1 ሚሊዮን ይኾኑ ኢሚግሬሽን ኣንዋል ያ ዲፖርት ክኾኑ፣ ክእሰሩ፣ ካልእ ካልእ መደብ ኣሎ ማለት እዩ። This is a bad one. But let's see how works ኣብ ሴኔት ይሕልፍዋ እዚኣ። Alright፣ ካልእ yes, more drills, baby drills, energy, oil. This is good too. Especially by the way እዛ ፓራግራፍ እዚኣ ኣብታ ቅድሚት ከምፅእ ኣለኒ ምስተን ቅድሚት ዝነበረ። So እዚ in general ሒዙ ዘሎ ቢል እዩ። ዋል ያ ብዙሕ ጥቕሚ ኣለና፣ ብዙሕ ከዓ ኔጌቲቭ ኣለና። ኦኬ፣ ኣብቲ ናይ ኢሚግሬሽን ናይ ዲፖርቴሽን ብዙሕ ኣሎ። ኣብቲ ናይ ፉድ ስታምፕ ሜዲኬር ንወስድ ብዙሕ ኣሎ፣ ኣብ ሽግር ኣለና። ግን ኣብቲ ስዊት ነገር ግን ነቲ ፅዒረ ዝበልዕ ንክሰርሐ ዝበለ ሰብ ከዓ ብዙሕ ኣድቫንቴጅ ኣለዎ። ኦልሞስት 13 ነጥቢ። Alright, that is the big beautiful bills። ኣሕዋት፣ ከምኡ ዝበልና ኣብቲ መጀመርያ ዝበልና እንታይ ኢና ኢልና? እዚኣ ሃውስ ኣሕሊፎም ኣለዉ፣ ናብ ሴኔት ሰይዶም ኣለዉ፣ ናብ ትራምፕ ክትከይድ እያ። ሃውስ ወዲኦም ሳይን ገይሮማ እዮም። ሴኔት እንድሕር ኮሽን ማርክ ኣላ፣ እንድሕር ወዲኦም ብዘለዋ እንተሕሊፎማ ከምታ ዘለዋ ብናይ ሃውስ መፀቶም ናብ ትራምፕ ክትመፅያ ትራምፕ ምፍራም ጥራሕ ፀገም የብሉን። ወላ ሓንቲ ዝቕይሮ የብሉን ትራምፕ። ትራምፕ ቅይር እንድሕር ኮይኑ ኣብዚ ኮላ እዩ ኢንፑት ክገብር። እዚኦም ተሕሊፎማ፣ እዚኦም ተሕሊፎማ ኣብ ትራምፕ ዋላ 10 መዓልቲ ኮፍ ተኢላ፣ ዋላ ኣይደግፎ ነዚ ዘሕለፎ፣ ዋላ 10 days ኮፍ ተኢላ it's gonna be law፣ ሕጊ ክትቅየራ። ሴኔተር እንድሕር ምልዋጥ ኣምፂኦምላ ግን ናብ ሃውስ ክትምለስ ትኽእል እያ። ሴኔተር ምልዋጥ መሊሶም ናብ ሃውስ እንድሕር ሕሊፎም፣ ዋላ ይሕልፍዋ ደኣ እምበር ሃውስ ክትመፆም እያ። እታ ሴኔተር ምልዋጥ ዝገበሩላ እንድሕር ሃውስ ተቐቢሎማ፣ then ሃውስ ተቐቢሎም ናብ ትራምፕ ክሰድዋ ክእሉ እዮም። Then ትራምፕ ክፍርም ጥራሕ እዩ ዘለዎ፣ ዋላ ሓንቲ ይብሉን። ትራምፕ ኣብዚ ጥራሕ እዩ ፕለይ ክገብር ዝኽእል። So that bill, this is how any bill ኣብ US ዝሓልፍ። እዚ ክንብል ከለና ግን ሴኔት are they gonna Democratic and Republican ብሓንሳብ ኮይኖም የሕልፍዎ ዶ እንተልኩምኒ? No, this is reconciliation bill ክሓልፍ ዝኽእል ኣሕዋት። ሪፓብሊካን ጥራሕ እዮም ክሕልፍዎ ነዚ ቢል እዚ። ምክንያቱ ቢግ ኦፍ ናይ ሪፓብሊካን ኣድቫንቴጅ፣ ናይቲ ሃብታም ናይቲ ካልእ ኣድቫንቴጅ ጥራሕ እዩ ዘሎ፣ ናይቲ ፅዒረ በላዕ ኣድቫንቴጅ ጥራሕ እዩ ዘለዎ ኣብዚ ቢል እዚ። ኣብቲ ዘለና ዕዳ ከባቢ 2.7 ደብት ክውስኽ ይኽእል እዩ፣ ከባቢ 1 ትሪሊዮን ከዓ ክኸውን ያ ሴፍ ክገብር ይኽእል እዩ። ናህና ዘለና ዕዳ ከባቢ 37 ትሪሊዮን ዘሎ ኣዝ ድሕሪ 10 ዓመት ድሕሪ ገለ ዓመት maybe this plus this and another ናህና ስፐንዲንግ ቢግ ስላብ ዝኾነ ናይ ሜቢ 60 ክበፅሕ ይኽእል፣ ካልእ ክበፅሕ ይኽእል። Then at the end of the day America could be collapse economically፣ ዋላ እንተዘይኮነ እቲ value of dollar down ክኸውን ይኽእል እዩ። Maybe more income ክመፅእ ይኽእል እዩ፣ more money ክኸውን ይኽእል እዩ፣ but you know it's not gonna be that strong because of what? The debt፣ እቲ ዕዳ። As of now ነቲ ዕዳ ጥራሕ ከባቢ 1 ትሪሊዮን ይኽፈሎ ኣብ ዓመት። Alright, this is all what we have, guys. እዚ ግን by July 4፣ ቅድሚ ጁላይ 4 ዘሎ ትራምፕ ክፍርመሉ ኣለኒ በሃላይ። Thank you so much. ካልእ ብዙሕ ምተዛረብኩ ግን ካልእ ክሕውሰልኩም ኣይደልኒ። እዛ ቢል እዚኣ ብፅሞና ክትሰምዕዋ ክትሪእዋን ደስ ይብለኒ። I know ኢሚግሬሽን ኢልኩም ትሓቱ ኣለኹም፣ ካልእ ኢልኩም ትሓቱ ኣለኹም ኣሕዋት፣ እሱ just different እዩ። ኦልሬዲ እቲ ናይ ወልካም ኮርፕ ንበሎ ካልእ ንበሎ ኣብ ኮርት በፂሑ ኣሎ። ኣብ ኮርቲ ሎሚ የፍርስዎ፣ ፅባሕ ይከላኸልዎ የብልዎ ኣሎ። So ክመፅእ እቲ ናይ ኢሚግሬሽን ብዙሕ ሽግር የለን። ኣነ ክመፅእ ዝብል እምንተ እዩ ዘለኒ። ብዙሕ ብዛዕባኡ ተስፋ ተዘይቆረፅኩም ደስ ይብለኒ። So ግን ትራምፕ that beautiful bill ነዚኣ ክሕልፋ ሕጂ ላዕልን ታሕትን ዝገብር ዘሎ እዩ። So what we can do, as always, this is the beautiful bill ኢልዎ ዘሎ። Yes, big money is coming. We have to make sure of the, we have to be investors, we have to be participate ናይዚ ማለት እዩ። Not personal advice. Thanks so much. I'll see you guys on our next video, maybe tomorrow. ብኻልእ ክሳብ ንራኸብ ማለት እዩ። Bye bye.